ሕወሓት ብ1969 ዓመተ ምህረት ኣብ ዓድዋ ከተማ ሓደ ኦፕሬሽን ምክያድ ትልመውፅያ እቲ ኦፕሬሽን ክሰናድ እንተሎ ናይቲ ውድብ ኣቦምበር ስሑል ገሰሰ እንትኾነውን ዶክተር አረጋዊ በርሃን ግደይ ዘርአጽዮንን ሓዊስካ ዝበዝሑ ናይ ሕወሓት ኣመራርሓታት ካብ ኣዛዝነት ወፃኢ ነይሮም። ኣብ ዓድዋ ከተማ ክኸውን ዝተሓሰበ ናይ ባንኪ ወራር ኦፕሬሽን ንምክያድ 12 ሰባት ተሓርዮም። ንዓድዋ ኦፕሬሽን ካብ ዝተሓረዩ ተጋደልቲ ውሽጢ ኣብቲ ሽዑ መንእሰይ ዝነበረ መለስ ዜናዊ ክካተት እንከሎ ነቲ ኦፕሬሽን ብላዕለዋይነት ዝመርሖ ተኽለ ሃይማኖት ገብረ ዮሐንስ ወይ ድማ መሃይም ነይሩ። ተኽለ ሃይማኖት ኣብ ፌደራል ፖሊስ ላዕለዋይ ሓላፊ ዝነበረ ናይ ሻለቃ ዓለምሰገድ ገብረ ዮሐንስ ንኡስ ሓዊዩ። ዝተሓረዩ ተጋደልቲ ብለይቲ እቲ ኦፕሬሽን ናብ ዝተፈጸመሉ ቦታ ኸይዶም ምስቶም ሓለውቲ ተኹሲ ኸፊቶም። ሕወሓት ኦፕሬሽን ዝበሎ ናይ ዓድዋ ከተማ ባንኪ ስርሒት እውን ኣብ ፍርቂ ለይቲ ተኻይዱ። ኣብዚ ልውውጥ ተኹሲ ድማ ብደፋርነቱን ብጅግነቱን ናይ ሕወሓት ተጋደልቲ ዝዝክርዎ ተኽለ ሃይማኖት ገብረ ዮሐንስ ወይ ድማ መሃይም ህይወቱ ክሓልፍ እንከሎ ሓደ ተጋዳላይ ድማ መስመር ስሒቱ ናብ ዝተኳዓተ ሽቓቕ ውሽጢ ብምእታው ህይወቱ ሓሊፉ እዩ። እቲ ናይ ባንኪ ኦፕሬሽን ተጠናቂቑ ተጋደልቲ ናብ ናይ ቃልሲ ቦትኦም እናተመለሱ ኣብ ዝነበሩሉ ንግሆ ናይ ሓይሊ ቆፀሮ ክካየድ 2 ሰባት ከም ዝሞቱ ሪፖርት እንተተገበረውን መለስ ዜናዊ ኣበየሎ እንተተባሃለ ኣብ ሰዓቱ ክርከብ ኣይከኣለን። ብፆቱ ብዛዕባኡ እንተተጨንዑውን ፈራሕነቱ ተደጋጊሙ ዝዝረበሉ መለስ ግን ኣብ ሓደ ብእምኒ ዝተሰርሐ ህድሞ ገዛ ውሽጢ ተሓቢኡ ናይቲ ከባቢ ሰባት ረኺቦምዎም እንታይ ናገበርካዳ እንተበልዎ ተጋዳላይ ምዃኑ ገሊጹሎም ካብቲ ዘጋጠሞ መከራ ኣምሊጡ። እቲ ክበዝሕ ባህራሪ ምዃኑ ዝዝረበሉ መለስ ናይ ዓድዋ ባንኪ ወራር ድሕሪ ምክያዱ ሓደ መዓልቲ ኣቢሉ መሳርሒኡ ሒዙ ናብ ብፆቱ ተመሊሱ። በዚ ተግባር እዚ ንምንታይ ዘይቕፃዕ ብዝብል ምጉት እቲ ተጋዳላይ ኣብ ክልተ ተኸፊሉ ሓደ ዕዮ ዝተወሃቦ ተጋዳላይ ጠፊኡ እንተመፅኡ ካብ ደርጊ ምስኡ ግንባር ፈጢሩ ነቲ ትካል ክስልል ይኽእል እዩ ብዝብል እምነት ከምኡ እውን ካብ ናይ ትካል ተልእኾ ምህዳም ከም ወንጀል ተቆፂሩ ናይ ሞት ቅፅዓት እዩ ዘስዕብ። በዚ መሰረት ክእሰር ኣለዎ ክቕተል ኣለዎ ዝብል ሕቶታት ኣብ ልዕሊ መለስ ተላዒሎም ነዚ ውሽጢ መበገሲ ምኽንያት ካብ ዝኾኑ ነገራት ሓደ እዚ ነይሩ። መለስ ዜናዊ ኣብቲ እዋን ጥፍኣቱ ኣይክሓደን ፈሪሑ ከም ዝተሓብአ ኣብ ቅድሚ ተጋደልቲ ተዛሪቡ እዩ። ድሕሪ እዚ ሕወሓት ንኽልተ ተሰንጢቖም እቲ ትካል ክሳብ ምፍራስ ዝበፅሐሉ ኩነታት ተፈጢሩ ነይሩ። እዚ ፍልልይን ክፍተትን ስዒቡ ናይ ሕወሓት ኣቦምበር ስሑል ገሰሰ ብተንኮል ስብሓትን መለስን ክቕተል ተገይሩ። ድሕሪ 2 ዓመት ድማ ዓዲ ዳዕሮ ኣብ ዝበሃል ከባቢ ብ1971 ዓመተ ምህረት ውግእ ይካየድ ነይሩ። ኣብቲ ውግእ አረጋዊ በርሀ ተስፋዬ ጫንቶ ዝኣመሰሉ ኣመራርሓታት ካብ ድሕሪት ኮይኖም ነቲ ተጋዳላይ ትእዛዝ ሂቦም ሓደ ናይ ክላሽ ጥይት 500 ሜትሮ ድሕሪ ምኻዱ ጉልበቱ ዝውድእ እኳ እንተኾነ ኣብ ልዕሊ እምኒ ተፈናጢሩ ዝመፀ ጥይት ግን ናይ መለስ ርእሲ ጨሪፉ ሓሊፉ።
ንሳቶም ኣብቲ ግዜ ካብኡ 500 ሜትሮ ርሒቖም ነይሮም። እቲ ካብ ቀደሙ ፍርሓት ዝወረሶ መለስ እውን ብጥይት ተወቂዐ ኢሉ ወዲቖም። ብኸባቢኦም ህፁፅ ሕክምና ዘካይዱ ናይ ጥዕና በዓል ሞያታት ስለ ዝነበሩ ንሳቶም ከይዶም ፀጉሩ ተላፅዩ ፋሻ ተጠምጢሞም ስራይዎ በዓል ተስፋዬ ጫንቶ ፋሽኡ ኩሉ ቀንጢጦም ተራይዎ ኣዝዩ ንእሽተይን ሕብጠት ከም ዝነበሮን ብተወሳኺ ድማ ንምውዳቕ ዘብቅዕ መጉዳእቲ ዘይምዃኑ ምስ ተዓዘቡ ስሒቖምን ተገሪሞምን ከም ዝሓለፉ ብዙሓት ተጋደልቲ ብዝኽሪ ንድሕሪት ተመሊሶም ይዛረብሉ እዮም። መለስ ዜናዊ ብባህሪኡ ኣዝዩ ይፈራሕ እዩ። ጀታት ኣብ ኣየር እንትዛውኑ ጎዩ ናብ ጉድጓድ ውሽጢ ብምእታው ዝቕድሞ ተጋዳላይ ነበረን። ከምዚ ዓይነት ነገራት እንተጋጥሙ ይንቅጥቀጥ፣ ሰውነቱ ይርዕድ። ፍርሓቱ ንኻልእ ሰብ ክሳብ ዝፍለጥ መላእ ሰውነቱ ይንቅጥቀጥ ከም ዝነበረ ይዝረበሉ። መለስ ካብ ናይ ዓድዋ ባንኪ ስርሒት ሃዲሙ ኣብ ብእምኒ ዝተኸበበ ኣጉዶ ውሽጢ ምሕብኡ ዝገለጹ ተስፋይ ጽባሕን ዶክተር ኣረጋውን እዮም። ተስፋይ ጽባሕ ማለት ተስፋዬ ጫንቶ። ተስፋዬ ጫንቶ ብ1968 ዓ.ም ሃረር ናይ መኳንነት ኮርስ ወሲዶም ናብ ኣስመራ ድሕሪ ምእታዎም ናብ ትግራይ ኣስገደ ዝተባሃለ ቦታ ብምምጻእ ካብ ዝተቐላቐሉ ጫንቶ ብምባል ካብ ዝጽውዑ 5 ተጋደልቲ ማእኸል ሓደ እዩ። ካብ መሰልጠኒ ኣብ ዝወፀሉ ዓመት ናብ ዕጥቃዊ ቃልሲ በረኻ ዝወፀ ተስፋዬ ጫንቶ ክሳብ 1975 ዓ.ም ካብ ሕወሓት ከይተፈለየ ኣብ በረኻታት ትግራይ ዝነበረ እንትኾን ብ1971 ዓ.ም ኣብ ሓደ ዓውደ ውግእ ዝበፅሖ ናይ መቑሰልቲ ሓደጋ ጉድኣት ከቢድ ስለ ዝነበረ ናብ ኣውሮፓ ንሕክምና ኸይዱ። ኣብ ጀርመን ሃገር ሕክምንኡ ድሕሪ ምግባሩ ኣብቲ ሃገር ኮይኑ ሕወሓት ናይ ዕማማት ኣብ ምድርጃውን ኣባላት ናይ ምእካብን ስራሕ ክሰርሕ ተመዲቡ። ተስፋይ ጽባሕ ኣዝዩ በሊሕ ኣእምሮ ዘለዎ ሰብ እዩ። ናይ መጽሓፍን ምንባብን ልምዱ ልዑል ክኸውን እንከሎ ድፍረቱ ድማ ወሰን የብሉን። ብ1977 ዓ.ም ማለሊት እንትትምስራት ተስፋይ ነቲ ኣካይዳ ምሒር ብምቅዋም እዚ ማርክሲስቲዩም ንህዝቢ ትግራይ ዝጠቅም ኣይኮነን ብምባል ተዛሪቡ ተፋንዩ። ካብቲ እዋን ጀሚሩ ድማ ኣብ ጀርመን ናብርኡ ዝገበረ ተስፋይ ጽባሕ ጫንቶ ሕወሓት ናይ ስብሓትን መለስን ጉጅለ እዩ ካብ ማል ሓሊፉ ብጭብጢ ዝተደገፉ ጽሑፋት ኣብ ዝተፈላለዩ ድህረ ገጻትን ሚድያታትን ኣቕሪቡ እዩ። ካብ ኩሉ ንላዕሊ መለስን ስብሓትን ዝፈጸምዎ ውዲት ብቐረባ ዝፈልጥ ምዃኑ ስለ ዝፈልጡ ንሳቶም እውን ተጠንቂቖም ዝርእይዎ ሰብ ከም ምዃኑ መጠን ናይ ጫንቶ ሓበሬታታት ብዛዕባኦም የጉልህ ነይሩ። ናብ ስደት ወፂኦም በረኻ ዝወፁ ፍቕረኛታት ብርሃነ ኪዳነ ማርያም ብቕፅል ስሙ ማራተን ኣዜብ መስፍንን ብ1973 ዓ.ም ካብ ሱዳን ብምምላስ ነይሮም ናብ ሕወሓት ዝተጸንበሩ። ቅድሚዚ ግን ንዝተወሰነ እዋን ኣብ ውሽጢ ሱዳን ስደተኛታት ኮይኖም ጸኒሖም እዮም። ብርሃነ ናይ ኣዜብ በኹሪ ፍቕረኛ እዩ። ፍቕረኛታት ናብ ሕወሓት ናይ ብረታዊ ቃልሲ እንትኣትዉ ዝተቐበልዎም መኮነን ዘለለውን ኣብዚ ሕዚ እዋን ኣሜሪካ ዝነብሩን ካብ መስረቲ ሕወሓት ሓደ ዝኾነን ኣስገደ ገብረስላሴን እዮም። ኣብ ናይ ኢትዮጵያን ኤርትራን ዶብ ከባቢ ኣብ ዝርከብ ቦታ ተዓሊም ወይ ድማ ወታደራዊ ስልጠና ክወስዱ እንተለዉ ወታደራዊ ስልጠና ን6 ወርሒ ዝሃቦም ኣስገደ ገብረስላሴ ነይሩ። ክልቲኦም ተጋደልቲ ስልጠናዎም ወዲኦም ንቓልሲ እንትምደቡ ንስኻትኩም ከም ማንም ተጋደልቲ ስለ ዝኾንኩም ብፍቕሪ ክትቅጽሉ ይግባእን ብዝብል ናይ ስብሓት ነጋ ውሳነ
ብርሃንን ኣዜብን ከም ዝፈላለዩ ተገይሮም ብዙሕ ከይጸንሐ ድማ ኣዜብ ናይ መለስ ዜናዊ ፍቅረኛ ክትከውን ኩነታት ተጣዓዒሞም በዛ ዓይነት ቃልስን ፍቅርን ማዕረ ዘካየዱ ኣዜብን መለስን ብ1980 ዓመተ ምህረት ሰምሃል መለስ ዝተባሃለት በኽሪ ጓሎም ወሊዶም ብህይወት ስደት እኳ ዘይረሓቐቶ ፍቅረኝኡ ብግፍዒ ዝተመንዝዐ ብርሃነ ኪዳነ ማርያም ሕወሓት የወደግ መላእ ኣዲስ ኣበባ እንትቆፃፀር ኣብ ትግራይ ከንቲባ ኮይኑ ተመዲቡ ገብሩ ኣስራት ናይ ትኽልል ፕሬዝዳንት ኣብ ዝነበረሉ ግዜ ንኽልተ ዓመታት ብዝተዋሃቦ ሓላፍነት ድሕሪ መስርሑ ናይ ዓቕሚ ምንኣስ ኣለዎ ብዝብል ብህዝብን ብኻድረን ተገምጊሙ ካብ ቦትኡ ከም ዝለዓል ተገይሩ ድሕሪ ውሑድ ዓመታት ድማ ሕማም ኣለኒ ብዝብል ንሕክምና ኣሜሪካ ኸይዱ ንዝተወሰነ እዋን ጸኒሑ ናብ ኢትዮጵያ ተመሊሱ ብ1990 ዓመተ ምህረት ንኣዜብ መስፍን ቅርበት ብዘለዎም ተጋደልቲ ኣቢሉ ናብ ቤተ መንግስቲ ክኣቱ ብዝተፈቐደሉ ኣጋጣሚ ክመሃር ስለ ዝደሊ ሲቪል ሰርቪስ ዝኣተወሉ ኩነታት ኣመቻችሁለይ ኢሉ ሕቶ ቀሪቦም ናይ ቀደም ፍቅረኛ ዘቕረቦ ሕቶ ኣዳሚፃ ኣዜብ መስፍን ህፁፅ ትእዛዝ ብምሃባ ዝደልዮ ረኺቦም ብርሃነ ሲቪል ሰርቪስ ኣትዩ እናተምሃረን ከሎ ብ1992 ዓመተ ምህረት ብትእዛዝ መለስ ዜናዊ ኣብ ደቡብ ክልል ተመዲቡ ድሕሪ ሓደ ዓመት ናይ ሕወሓት ክፍፍል እንትፍጠር ቢቶ በላይን ኣባተ ኪሾን ዝኣመሰሉ ኣብ ደቡብ ክልል ዝነበሩ ናይ ኢህወደግ ሰመዚ ናይ ኣንጃ ደገፍቲኦም ዝተባሃሉ ሰባት ንከኣስሩ ሓበሬታ ብምቕባል ግድኡ ልዑል ከም ዝኾነ ዝዘረበሉ ብርሃነ ኪዳነ ማርያም ብሳምሶናይት ብዙሕ ገንዘብ ሒዙ ይመላለስ ነይሩ ድሕሪ ትኽፍፍል ናብ ኣውሮፓን ኣሜሪካን እናተጓዓዘ ናይ ትግራይ ተወለድቲ ብምእካብ ናይ እኒ ተወልደ ስየ ገብሩ ኣስራትን ናይ ካልኦት ውልቀ ሰባትን ሽም እናፀውዐ ልዑል ናይ ሽም ምጥፋእ ወፍሪ ኣካይዱ ኣብ ኣሜሪካ ተወለድቲ ትግራይ ተኣኪቡ በዞም ሕዚ ባንዳታት ብዝበሃሉ ኣፍረስቲ ተልእኾ ብዘለዎም ኣብ ልዕሊ ናይ ኣንጃ ኣባላት 51 ነጥብታት ዝሓዘ ናይ ቅዋም መግለፂ ኣውፂና ኣለና ሕዚ ድማ ብ52 ደረጃ ናይ ትግራይ ኣልቃኢዳ ምህላዎም ኣውጁ ኢሉ እንተተዛረበ እኳ እቶም ተኣከብቲ ግን እዞም ሰባት ምስ ግብረ ራዕዲ እንታይ ዘራኽቦም ነገር ኣሎ ብምባል እቲ ህዝቢ ብሕቶን ተፅቀጠውን ሽም ክወሃቦም እዩ እናበለ ናይ መለስ ኣጀንዳ ብመዳይ ምርማድ ልዑል ኣስተዋፅኦ ገይሩ እዩ ብርሃን ዕቡይ ሰብ እዩ ኣምባሳደራት እናፀውዐ ከም ህፃን ምዕጉርቶም ብቃልያ ፅፍዒት ምቅፃል ልዑል ሓጎስ ይሂቦ ነይሩ ብኡ ምክንያት ድማ ብ1994 ዓመተ ምህረት ኣብ ወፃኢ ዝነበሩ ኣምባሳደራት ኢትዮጵያ መፅኦም ሪፖርት ንክገብሩ ብወፃኢ ጉዳይ ሚኒስተር ናይ መለስ ትእዛዝ እንትመሓላለፍ ኣብ ዝተፈላለዩ ሃገራት ዝተመደቡ 79 ዲፕሎማሰኛታት 56 ኣብ ኣውሮፓን ኣሜሪካን ጽገተኝነት ክሓቱ ተገዲዶም እዮም ኣንጃ ኢኹም ብምባል ብዙሓት ኣምባሳደራት ብርሃነ ኪዳነ ማርያም ከም ዘየናሕሲ ቀጥቂጥዎም ናይዚ ምክንያት ድማ ኣብ 1984 ዓመተ ምህረት ኣብ ትግራይ ውሽጢ ብከንቲባነት ማዕረግ እንትሰርሕ በዓል ገብሩ ኣስራት ብዓቕሚ ምንኣስ ስለ ዘባረርዎ ናይ ቂም በቀል መራገፊኡ ብምግባር ነይሩ ናይ ማእኸላይ ኮሚቴ ኣባላት መረፃ ብ1994 ዓመተ ምህረት እንትካየድ ጥቆማ ምቕራብ ምስ ተጀመረ ብርሃነ ኪዳነ ማርያም እንትበሃል ነታ ኣኼባ ይመርሑ ዝነበሩ ኣይተመለስ ዜናዊ ምጥቋም ማለት ከምዚ ብምባል ኣድናቆቶም ሂቦም መቸም ንሶም በኸምዚ ኣብ ኣደባባይ ዝነኣድዎ ሰብ ኩሉ ኣባል ኢዱ ኣውፅኡ ከም ዝመረፁ ግልፂ ነይሩ እሞ
بزمنقدي ناي عزيب ناي مجمرتا فقرنيام ناي حوحات ماخلاي كوميتي أبال كون كيلوم ملس زي فتوسب نزت فلالي بوتا بحجئنات انتصرح عب قدم حفاش نتحجئين موراد اي تملس زتواجئلهم كيلا نيروم ماركس زتبهاله بناي جحمو قدي بتقادلتي زفلت نبار ناي حوحات أبال عب تاخيبان ماخلاي كوميتي أبال نت انتتقس بناي جحم بزحن تقوين دا نايا سوبرها جحمو كيبلت بمبال نايتول كسب مورال نكحنشش جيروم يوم ماركس دحرتها موت أبي كم زبطحي فلتن ملسن سبحاتن نزمنات كم مريح استتقامولن تحنقيتهم وزتوقعزوون مهور بتسألعنت مفراج قدام يسرحهم ينيرو نخلتيهم زتمهار سبت إلعي أميوم ناتهم بوبيتي خوينو كاب حلن او نخبرو زقدم تزي خوينو حقنيا مهور متسقع عبعال ود زيناو زي حسابيهم عبتوانتي ودب مهورات يبلون مبالو سعيبو كوا شدشت من أسي نشمو كم زعاتون تتقبرا مچم نحنا بوليس موز آبينا يكونن ممحدارن كالوات سرحتنون آبينا يكونن نسخاتكم جنا كحزت حسكم نحنا استمهرنا أين لكم كوناتنا حساب واتساب كيد خدو بمبال نيروم زشرشروام اتوم مهورانون بزح كيت انحو كابتو دب تفانيوم واتيوم يوم نايملس زيناوي أمون جيلا خوينو برهانة أب إفر توشتي تمديو نيروم قالوت عبيتي حلفنتاتون أب استفلالي اوانات توهيبوهم كل نجار نمكوت عركيليوم ملسن سبحاتن ناي سبورت زرفتاتون يخون أب زتفلالي بوتاتات نزأمنوهم نايبعلم سباتن تقمتو برهانة كيدانا مارام قداماي حريقهم كوينو عقلقلوهم يوم إذا زبهال ناي سبورت فلتت كينوروم أب تعودي أب لعول حلافنت كاب زتمدبوشتي برهانن تخلوينن بقدما جنبارنتي تقاسوم تخلويني أب إثيوبيا إجركو عشرة فيدريشن مكتل بريزيدانتن كلو بخلتشن حموشتن عام تمرت دحري سالسان حدن عامتات نابوانج أفريكا كم تحلف زقبرة نإنستراكتر سونت بيشاو مبرار اللو نايوز أي أسلطاني كن قوتسرينا بمباليوم اتي أسلطاني كابت هاقراويت كانتا كم زبارر زوسنا تخلويني نيرو ناي تملس زيناو حلفت زعيبو أبتي بارتوشت بزنورة زي مسمع مع مخنيات كاندي ناي عزيب مسفن دقاف زنورة برهانة كيدانا مراب كاب ناي حوحات ما غلاي كوميتي عبالنات تباريروم نايت انت فقرين عزيبون أبتنا أخيبا الداراشوشت اي عرسا مقوز عرسينا تنسق سيقان نابخيت نتا أخيبا رقيز أبو موتا بتماسالي نساون كاب ماخلا كوميتي عبالنتا كم تبارر تغيروم أبتلوت اي أبزي تخصت اللسامون مس كاسا تخلو برهان لعول قونسلا بمخان ناب أمريكا كم زخدو استقبر برهانم أب هاجر أمريكا واشنطن ناي إثيوبيا إمباسي وشتي يسرح نيروم نبرهانة من النتيك يقلت كله أب أمريكا بأكل رخيبيون تنعلل نتوم حشكرم كوينو بزوح يسرح لهم زنورة والكسوات زنورة مرقات تغيروم بعال سبحات سيوم مسفن أبايت هايين تحزلو ناي حوحات بوجلن ناي تግራይ ህዝቢ ጸላቲም መንቀርሳ በመዃኖም ካብ ትግራይን ከምኡውን ካብ ኢትዮጵያ ክውገድ ኣለው እዩ ዝበለኒ ተገለባባጥ መርገጽ ዘሎ ብርሃነ በዚ ሓሳቡ ኣይጸንዐን ፌብሩዋሪ 2019 ኣምባሳደር ካሳ ካብ ናይ ኣሜሪካ ኣምባሳደርነት ተቐይሩ ናብ ጃፓን እንትኸይድ كاب لوس أنجلس قنصلا جنرال نتلعيلو ناي واشنطن ميسيون مكتل مرحا خوينو تمدبوم
برهانة أبزني حلاف نتصانحيتو بزلو ناي طعنا صقم مخنيات حدا معلت ون أب ناي سراح قبتا ترخيبو أيفلطن أب ناي حكمنا حاجز زنبر برهانة حلافنتو نكبقع كل تورحين تترفوم سرحو بجزا فقادو ملقاقهم أب محورا ميدياتات سعلاو غيروم أنا كسب زفلتو أب صراحة المعدي بحمام مخنيات أو زي ترخب اللوكا عدلاي دقاف يقبرو اللي زنبر برهانة زتا قبرلو ناي منقستو علتا زنقعو ناي بوليتيكا شقات اي كوينو قلقليلوم نت دقاقيمو زنقادو ناي لوط منقست قريفو نابتي إزي منقست كوقدلو كبل زنحا قجل حوحات كيروم ناي تسقعتين النت حلمو قاهدن مقبار الكوناج افترايوم اوبريشن قازي بشحن شعاتة 278 عام تمرت حدشحن حموشتا 200 أسرات كان مقالن مفتاحة بستقبر اوبريشن نايتي برتوعن دفارن تقرلايا قازي متسوعتا زتوها بوعيو نيروم نحو حتى قادلتي أقاز اوبريشن كدمي زو اوبريشن مكادوم كاميك كايد يخقل بزبل كلتا تقادلت تحاريوم أدقي تقاريوم انجاتن اخلن تعينوم نبعلهم كم نعداقا زوت وحارستو تمثيلهم نام مقالة كم زعاتو تغيريوم زوم سوات دحر جيزي كورانيل زغونا ناياكسوم تولادي أرقاون هايل سلاسين زبهالو تقادلت نيروم اتوم تقادلت مقالة دحر متاوم هاندبت نتتبت حلوم جيزي كيهابون عرسوم نكتفو أوش تسرهم حابيوم زحزوو زوحات كنين توهيبوهم نيروم أرقاون هايل سلاسين مغالاتيوم اتيش حين حموشتا 200 أسرات استعصر لوخن ويت زلو ناي حلوة كونتات ناي أبالات حلوة حفشاو قطرن ناي توخن بيت أكمامت أزر مرداتا حيزوم تمليسوم بسترخب حبريتا مسارة تو اوبريشن زمرحة حيو لمرعيها نت حبريتا بتنقاقت قابلهم إذا غاز شكت ومسيلهم دما نايت بيت معسرت أكمامت أرقاون هايل سلاسين بزاصنعوا مسارات أب كوتا فرق ليتي نابت بيت معسرتي بمئتاون تخصي بمخفاتن أو وشتي 15 دقيقة تو اوبريشن ملؤ بملؤ تتناقيهم اتوم أسرات ملؤ بملؤ نكفتحو زخالة نايز اوبريشن تلقو كاب حيلهم بمقصال زمرحو تقرلاي شويت قبر مدهن جنبارك قدام تتكاسيوم تقرلاي شويت قبر مدهن دحريو أب رأسو بزبطحو حدقا موقعت مخنيات كابتو الدب كنتسأل تغيريوم زجقنا تقرلاي أب تقراي ورد حفورم طابيان تجو قشات دوغوس قش حزينا أب تبهال حوس كتمام أبتكاب ناي بعراق قربت استسرحة أقوزا دقيسوم ساب حزي لب بزتنكف ملكو هيوتو الناس سالي ركاو تقيتا برأسو بزوات حلو العل قدعات مخنيات تقارا لاي شويت بتخكل قلبو ساريعو سلاز تسقا من سلاز جنقن مسوات كراحة بيدلن بوزح كيزي أب مندر حوحات جقنا زبهال أب عودة كينات انبزام سوتافي زينا ورم كمن ملس زينا وأسرس زبلو فريحهم زحبو فرطت يوم